ገንዘበይ ናበይ ዝኸይድ ዘሎ ወርሓዊ ይሰርሕ ኣለኹ ገንዘበይ ምጽእ ኣለኹ ግን ወላሓንቲ ገንዘብ ክሕዝ ኣይከኣልኩም እንታይ እቲ ምኽንያት ወይ ከዓ እንታይ ክገብር ዘለኒ ኢልኩም ሓሲብኩም ትፈልጡ ዶ ብዙሕ ግዜ ምክንያቱ ገንዘብና ብዙሕ ግዜ ምቁፅጻር ንስእኖ ኢና ገንዘብ ኣታዊ ንገብር ንኣብነት ውሑድ ንኽፈል ዝጸንሕ በቴን ውሑዳት ንኽፈልን ዝነበርና ገንዘብ ኣስቤዛና ንገብር ክራይ ገዛና ንኽፍል ኩሉ ነገር ንገብር ይውዳኣ ኣብነት 5,000 እንዳተኸፈልካ ማለት እዩ 10,000 እንዳተኸፈልካ 10,000 እንዳተኸፈልካ ሓደ ዓይነት ላይፍ እንዳነበርካ ከለኻ እቲ ገንዘብ ከዓ ይውዳእ ደሞዝካ 20,000 ይኸውን ደሞዝካ 20,000 ከለኻ ልክ ከም 5,000 ዝነበርካዮ ሴቭ ምግባር ትስእን ኩሉ ነገር ከፋፊልካ ገንዘብካ ይውዳእ ምቁፅጻር ትስእኑ እዚ ኣብ ብዙሓት ሰባት ዘሎ ሽግር እዩ ኣብ በይንኻ ወይ ኣብ በይንኻ ኣይኮነን ሎማዓንቲ ነዚ ፍታሕ ትኸውን ኢለ ዝሓሰብኩ ሓንቲ ሓሳብ ወይ ከዓ ናይ ፋይናንስ ኣካይዳ ሒዘልኩም መፅእ ኣለኹም ናብኣ ከብለኩም ኣብዛ ቪድዮ ከርእየኩም ደለ ዘለኹ ከመይ ጌርኩም ወርሓዊ ባጀት ክትገብሩ ከለኹም ሲ ብከመይ ክትሰርዕዎ ትኽእሉ እቲ ኣሰራርዓ ንኣብነት እዚ ኣነ ዝጥቀመሉ ማለት እዩ ከምዚኣ ገይረ ናይ ወርሓዊ ማለት እዩ ክስታይ ገብሮ የዳለዎ ሰንጠረዥ ከም ትርእይዎ ዘለኹም ኣብዚ መጀመርታ ናይ ወርሒ ምዃኑ እዚኣ ሕጂ ዳልያ ዘለኹ ሰንጠረዥ ኣብ ወርሒ 3 መጋቢት ስለ ዘለና ናይ ወርሒ መጋቢት እያ ወርሒ መጋቢት ከዓ ምስ ተወድአ ኣነ ክስታይ ዝገብሮ እታ ወርሒ ምስ ተወድአት እቲ ዘውፀኽዎ ወፃኢታት ብምሉኡ ኣብቲ ናይ ባንክ ናተይ ኣትየ ክስታይ ገብሮ ኣብዚ ይምዝግቦ ማለት እዩ ናይ ዝሓለፈ ንኣብነት ሕልፍ ኢለ ከርእየኩም ከምዚ ገይረ ይምዝግቦ ማለት እዩ እጂ ኣብዚ ወርሓዊ ዝኽፈል ነገራት ኣብዚኣ ሰንጠረዥ እዚኣ ትገብርዋ ኣስቤዛ ትገብሩ ኣብዚ ኩሉ ኣስቤዛ ዝገዛእኩሞ ኣብዚ ወርሒ ናይ ወርሒ ሙሉ ኣብዚ ትምዝግብዎ እንደገና ናይ ቤንዚን ከዓ ምስኡ ገይረ ኣለኹ ናተይ ምስ እየ ዝገብሮ ካልእ ኣብዚ ከዓ ካልእ ወፃኢታት ብዘይካ ናይ ወርሓዊ ዝኽፈል ብዘይካ ኣስቤዛ ብዘይካ ቤንዚን ብዘይካ እቲ ወርሓዊ ክትሪኦ ክትቆፃፀሮ ትኽእል ነገር ካልእ ክትቆፃፀሮ ዘይትኽእል ኣጋጣሚ ዘጋጠመካ ድዩ ወፂኻ ዝበላዕካዮ ድዩ ዝኾነ ዘድልየኒ ኢልካ ዝገዛእካዮ ነገራት ገለ ኣብዚ ትምዝግቦ ካልእ ኣብዚ ከዓ ብኦንላይን ከዓ ኣብዚ ግዜ እዚ ዝበዛሕና ብኦንላይን ማለት ወላ ብኣካል ንገዝኦ ነገር ይሃለዉ ኦንላይን ንጥቀም ኢና ኦንላይን ዝገዛእናዮ ነገር ከዓኒ ኣብዚ ነጥብታት ኣብዚ ዘለዋ ይምዝገባ ካልእ ኣነ ኢንቨስቲ ገብረ ኣብዚ ቁርብ ኢንቨስቲ ገብረ ኣብዚ ናይ ኢንቨስትመንት ናተይ ከዓ ኣብዚ ክንደይ ኣብዚ ኣወርሒ እዚኣ ኢንቨስት ዝገበርኮ መጠን ገንዘብ ኣብዚ ይገብሮ ካልእ ኢንተርነት ዘይተርፍ ነገር ኣሎ ኣብዚ እዚ ከዓ ምስ ወርሓዊ ዝኽፈል እዩ ግን ብፍሉይ ኣነ ኢንተርነት ኢለ ናይ ኢንተርነት ወፃኢታት እውን ኣብዚ ይምዝግቦ ማለት እዩ ሽዑ ነዚ ኩሉ ምስ መዝገብኩም እንታይ ትገብሩ ናይ ብምሉእ ፀብፃብ ናይ ወርሓዊ ዝኽፈል ኣብዚኣ ታሕቲ ትምዝግብዋ ኣብዚኣ ነጥቢ ክገብረላይ ኣብዚኣ ትምዝገብ ማለት እዩ ሽዑ ናይ ብምሉእ ናይ ኣስቤዛ ካብ ናይ ኣስቤዛ እና ናይ ቤንዚን ከዓ ብምሉእ ተፀብፂቡ ኣብዚ ይድመር ኣብዚ ትገብርዎ ክንደይ ከም ዝኾነ ትቁፅሪ ሳልሳይ ወፃኢታት ካልእ ወፃኢታት ዝብል ዘሎ ከዓ ኩሉ ተደሚሩ ምስ ናይ ኦንላይን ትገብርዎ ሾፕ ኤንድ ናይ ኢንቨስትመንት ኩሉ ኣብዚ እንታይ ይኸውን ይምዝገብ ኣብዚኣ ትምዝግቦ ኣብዚኣ ቀዳሚቲ ዘላ መስመር ማለት እዩ ድሕርቲ ዝዓቢ ቦክስ ዘሎስ ኣብዛ ቀዳሚቲ ዘላ መስመር ኩለን ደሚርኩም ኣብዚአን ኮፍ ተብልዎን ሽዑ 3 ምስ ተደመራ እቲ ድምር ቶታል ማለት እዩ ድምር ኣብዚ ትገብርዎ ኣብዚ ድምር ምስ ገበርኩም ሓፈሻዊ ኣብቲ ወርሒ ዘእትኹሞ ኣታዊታትኩም ክንደይ ነይሩ ወይ ክንደዩ ኣብዚኣ ትምዝግቡ ኣብዚአን ሰንጠረዥ ታሕቲ ዘላ ማለት እዩ ኣታዊታትኩም ንኣብነት ብናትና ክሮነር ስለ ዝኾነ 15 ድዩ 16,000 ድዩ 20 ድዩ ኣብዚ ትምዝግብዎ
ፕላስ ዝኾነ ካልእ ኣታዊታት ዘለኩም ብምሉእ ናባኹም ዝኣተወ ኣብዚኣ ወርሒ ዘበለ ኣብዚ ምዝገብ ዘውፃኹም ወፃኢታት ከዓ ኣብዚ ምዝገብ ሽዑ ኣታዊታት ዝጎደሎ ወፃኢታት ጌርኩም ኣብዚ ቶታል ክንደይ ተሪፍኩም ቶታል ትርእይዎ ማለት እዩ። እዚ ንምንታይ ይጠቕመና እንድሕር ኢልኩም ገንዘብና ንኽንቆፃፀሮ። ምክንያቱ መብዛሕትኡ ግዜ ኩሉ ሰብሲ ደሞዝ ኣለዎ፣ ይኽፈል ደሞዝ ብዙሕ ይከፈል ውሑድ ተኸፈል ገለሲ ኩሉ ግዜ ኣብ መወዳእታ እዚ ገንዘብ ናበይ ይኸይድ ኣሎ ዝብል ሕቶ ይመፀና ብሓንጎልና። ምክንያቱ ክንቆፃፀሮ ስለዘይንኽእል ዘለና ገንዘብካ ናበይ ይኸይድ ኣሎ ምስ ተቆፃፀርካዮ ብድሕሪ ኢኻ ካልእ ነገር ሴቭ ዲኻ ክትገብር ንኣብነት እቲ ኣብዚ ዝተርፈካ ገንዘብ ሴቭ ዲኻ ክትገብሮ ወይ ካልእ ኢንቨስትመንት ዲኻ ክትገብር ወይ ዝኾነ ፕላን ክትገብረሉ ወይ ኣብ ባንኪ ሴፍ ኣውቶማቲክ ሴፍ ከም ዝኸውን ዲኻ ክትገብር ናትካ ፕላን ትገብር ማለት እዩ። ቅድሚኡ ግን እቲ ገንዘብ ምትሓዝ ዝኣበየና ዘሎ ክንቆፃፀሮም እንታን ዘይድሊ ወፃኢታት ኣብዚ ምስ መዝገብናዮ ክንረኽቦ ኢና። እንተ ኮይነ ዳኣ ኣብዚ ደኣ ናይ ክንደይ ወፃኢታት ገይረ ከይተረዳእኒ ኦኬ ናይ ቆልዑ መፃወቲ ዝገዛእኩሎም ዲ ወይን ዝኾነ ምሻሉ ከምዚ ተወሳኺ ኤክስትራ መፃወቲ ትገዛእሎም ትኽእል እንዲኻ ግን እዚ ሳይመድለየንን ነይሩ ትብሎ ወይ ካፈ ኬድካ ክሳይ ዝተጠቀምካዮ ወይ መዓልታዊ ዲኻ ኣብ ደገ ወፂኻ ትበልዕ ዘለኻ ገላ ኣብዚ ምስ ረኸብካዮ ካብኡ ከተጎድል ኢኻ። ካልእ ኦንላይን ሾፕ ከዓ ብዙሕ ግዜ ዘድልየናን ዘይድልየናን ነገር ክንገዝእሲ ይዕድመና እዩ። ሰኡሲ እውን ክትቆፃፀሮ ትኽእል ኢኻ። እቲ ግድነት ክኽፈል ዘለዎ ናይ ኣስቤዛ ገለ ኢሶኬ ግድን ክትበልዕ ኣለካ ክሰቲ ኣለካ ክትግደን ኣለካ ኩሉ ነገር ትገብር ኣለካ። ግን ነቲ ዘየድሊ ነገር ንምጉዳል ኢና ከምዚ ጌርና ገንዘብና ክንቆፃፀሮ ዘድልየና ማለት እዩ። ናይ እዚኣ ብዛዕባ ናይ ገንዘብ ከመይ ጌርካ ትቆፃፀር ወይ ከዓ ባጀት ከመይ ጌርካ ትገብር እዚ ባጀቲንግ እዩ ዝበሃል እዚ ስኬጅዋል እዚ ባጀት ከመይ ጌርካ ትገብር ትብል ፕሮግራም እዚኣ ትመስል። ኣብ ዝቕፅል ብካልእ ትሕዝቶ ክንራኸብ ኢና። ሰሰናዮ